بسم الله الرحمن الرحيم. الحمد لله رب العالمين، والصلاة والسلام على رسول الله صلى الله عليه وسلم. ክቡራት ኣሕዋተይን ኣሓተይን፣ ኣብ ኩሉ ኩርናዕ ናይ ዓለም እትርከቡ፣ ብመጀመርያ እስላማዊ ሰላምታይ ተቐበሉ። ኣሰላሙ ዓለይኩም ወራሕመቱላሂ ወበረካቱ። ኢንሻኣላህ ረቢ ስብሓነሁ ወተዓላ ናቱ ደገፉን ሓገዙን ክልግሰልና። እዚ ጉዳይ ናይ ዳዕዋ ኣብ ዩቲዩብ ይኹን ኣብ ፌስቡክ ይኹን በብእዋኑ ኢንሻኣላህ ዝተፈላለየ ኣስተምህሮታት ክንዝርግሕ ክንፍትን ኢና ማለት እዩ። ኣላህ ስብሓነሁ ወተዓላ እኽላስ ክህበናን እቲ ንብሎ ድማ ኢንሻኣላህ ኩላ ግዜ ካብ ኪታብ ወሱና ከይረሓቕና፣ ኣብ ኪታብ ወሱና ጥራሕ ተመርኪስና ድማ ዳዕዋና ክንገብር ረቢ ስብሓነሁ ወተዓላ ይሓግዘና። ክቡራት ኣሕዋት፣ እቲ ኣገዳሲ ወዲ ሰብ ክመሃሮ ዘለዎ፣ ከምኡ እውን እቶም ዱዓት ዝኾኑ፣ እቶም ካብ ሕማቕ ናብ ሰናይ ግብሪ ወይ ድማ ካብ ዝኾነ ይኹን ኣላህ ስብሓነሁ ወተዓላ ዘይድግፎን ኣላህ ስብሓነሁ ወተዓላ ዝወገዞን ነቢ ዓለይሂ ሰላቱ ወሰላም ዘይፈትዎ ናብ እቲ ቅኑዕ ረብን ረሱልን ዝፈትዎ ክመርሕ እንተ ደኣ ኮይኑ፣ ኩላ ግዜ እቲ ናቱ ኣካይዳ ኣብ ኪታብን ወሱናን ዝተመርከሰ ክኸውን ኣለዎ። ምኽንያቱ ኣብ ኣዱንያ ተቐባልነትን በረካን ይረክብ፣ ኣብ ኣኼራ ድማ ኣላሁ ዓዘ ወጀል ድማ ኣብቲ ዝዓበየ ጀንኡ ከስፍረካ ተኾይኑ፣ ካብ ኪታብ ወሱና ከይተኣለኻ ብኡ ጥራሕ ክትከይድ ኣለካ ማለት እዩ። ክቡራት ኣሕዋት፣ ሓደ ኣርእስቲ ኣሎ ኣገዳሲ ዝኾነ፣ ማንም ኣስላማይ ክግደሰሉን ኣቃልቦ ክገብረሉን ኣብኡ ኣድሂቡ ክዛረብ ዘለዎን ጉዳይ ኣሎ ማለት እዩ። እሱ ድማ ጉዳይ ናይ ተውሒድ እዩ። ክቡራት ኣሕዋት፣ ኣላሁ ስብሓነሁ ወተዓላ እዞም ኩሎም ነቢያት፣ እዞም ኩሎም ረሱላት ዝለኣኾም፣ ከምኡ እውን እቶም ኣትባዕ ሩሱል ጻዕርን ዳዕዋን ዝገብርዎ ዝነበሩ ናበይ ተተባሂሉ ናብ ተውሒድ እዩ ማለት እዩ። ምኽንያቱ እዚ ተውሒድ እዚ ንዕኡ ዓላማ እዩ ኣላሁ ዓዘ ወጀል ኸሊቁና። ወሊዛሊክ ኣላሁ ዓዘ ወጀል ኣብ ሱረት ዛርያት መበል 56 ኣያ እንታይ ኢሉ? ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን። ደቂ ሰባት ይኹኑ ኣጋንንቲ ይኹኑ ዝፈጠርክዎም ዓላማ ንዓይ ንብሕተይ ንኸምልኹኒ፣ ንዓይ ዒባዳ ክገብሩለይ እየ ፈጢረዮም እብል ረቡና ዓዘ ወጀል ማለት እዩ። ከምኡ እውን ክንሪኦ ኢና እዚ ትንታኔታት ናቱ ኣብ ሱረት ነሕል እውን ኣላሁ ዓዘ ወጀል መበል 36 ኣያ ዘላ እንታይ ይብል? ወለቀድ በዓስና ፊ ኩሊ ኡመትን ረሱላ ኣን ዕቡዱ ላህ ወጅተኒቡ ጣጉት ኢሉ። ንዝኾነት ትኹን ህዝቢ፣ ንዝኾነት ትኹን ኡማ ነቢ ረሱል ዘይሓለፋ ህዝቢ የላን። እዞም ረሱላት እዚኣቶም፣ እዞም ልኡኻት እዚኣቶም እንታይ እዮም ዝብሉ ነይሮም? ናበይ እዮም ዝዕድሙ ነይሮም? እንተ ደኣ ተባሂሉ ድማ ኣን ዕቡዱ ላህ ወጅተኒቡ ጣጉት ዝብል ነዚ ዕላማ እዚ ሒዞም ተበጊሶም እዮም። 36 ኣያ፣ ዋዕቡዱ ላህ ወላ ቱሽሪኩ ብሂ ሸይኣ ይብል። ንኣላህ ጥራሕ ንብሕቱ ኣምልኹ ኢኹም፣ ንዑ ጥራሕ ተገዝኡ ኢኹም፣ ንኻሊእ ከይተምልኹ ይብል። ከምኡ እውን ኣብ ሱረት ኣልኣንዓም ካብ 151 ክሳብ 153 ዘሎ ወስያ እንተ ደኣ ርኢናዮ ድማ፣ ቁል ተዓለው ኣትሉ ማ ሓረመ ረቡኩም ዓለይኩም ኣላ ቱሽሪኩ ብሂ ሸይኣ ይብል ረቡና ዓዘ ወጀል። ከምኡ እውን ሓዲስ ሙዓዝ ብኒ ጀበል ኢንሻኣላህ ብዝያዳ ብትንታኔ ድማ ክንሪኦ ኢና ማለት እዩ። ክቡራት ኣሕዋት፣ ኣላሁ ዓዘ ወጀል ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን ኢሉ። ደቂ ሰባት ይኹኑ ኣጋንንቲ ይኹኑ ዝፈጠርክዎም ዓላማ ንዓይ ንብሕተይ ንኸምልኹኒ እዮም ይብል ማለት እዩ። ካብዛ ሱራ እዚኣ ወይ ካብዛ ኣያ እዚኣ ብዙሕ ፋኢዳታት ክንረክብ ንኽእል ማለት እዩ። መጀመርያ ውጁብ ኢፍራዱ ላሂ ብልዕባዳ ዓላ ጀሚዕ ኣሰቀለይን ኣልጅን ወልኢንስ። ንኣላህ ጥራሕ ስብሓነሁ ወተዓላ ንብሕቱ ንኸምልኹ ደቂ ሰባት ከምኡ እውን ኣጋንንቲ ዋጅብ ምዃኑ ግዴታ ምዃኑ ይበርሃልና ማለት እዩ። እዚ ሓደ ካብቲ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ዝብል ፋኢዳ ክንረኽቦ ንኽእል ማለት እዩ። ናይ ግድን እዩ ደቂ ሰባት እንተ ደኣ ዒባዳ ይዓብዱ ኣለዉ ክበሃሉ እንተ ደኣ ኮይኖም ተውሒድ ዝሓዘ ክኸውን ኣለዎ። እንተ ደኣ ተውሒድ ዘይብሉ ኮይኑ ዒባዳ እውን ክስመይ ኣይከኣልን እዩ ማለት እዩ። ከምኡ እውን ኣላሁ ዓዘ ወጀል ነየናይ ሕክማ ነየናይ ጥበብ ንደቂ ሰባትን ኣጋንንትን ከም ዝፈጠሮም ድማ ኣብዚ በሪሁልና ማለት እዩ። በያን ኣልሕክማ ምን ኸልቅ ልጅን ወልኢንስ። ንምንታይ ኢኻ ተፈጢርካ ኣብ ትበሃለሉ ግዜ ልልዕባዳ ምዃኑ ግልፂ ኣብዚ በሪሁልና ኣሎ ማለት እዩ። ካብቲ ዝገርም ወሊላሂ ልሓምድ፣ ሃዛ ኒዕመቱ ልእስላም። ረቢ ስብሓን ወተዓላ ሙስሊሚን ዝገበረና እዚ ንረቢ ስብሓን ወተዓላ ከነመስግኖ ይግብኣና። ምኽንያቱ ኣብዚ ሕጂ ግዜ እዚ ብዙሓት ኣለዉ፣ ፈላጣት ዝበሃሉ፣ ምሁራት ዝበሃሉ፣ ዓቃላት ዝበሃሉ፣ ንምንታይ መጺኦም ኣብዛ ዓለም እዚ ዘይፈልጡ ኣለዉ ማለት እዮም። ንምንታይ መጺኡ፣ ንምንታይ ይመውት፣ ምስ ሞተ ኸ ናበይ ይኸይድ ዘይፈልጡ ኣለዉ ማለት እዮም። ላኪን ኣላሁ ዓዘ ወጀል ረኣዩ ኣብ ሕጽር ድበለት ኣያ ንምንታይ ዓላማ ተፈጢርና ኣለና ኣብሪሁልና ማለት እዩ። ኢዘን ዝተፈጠርናሉ ዓላማ ንምንታይ ምዃኑ ረቡና ዓዘ ወጀል ገሊጹልና፣ ሁወ ኣልዒባዳ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ኣይ ሊዋሒዱን። ረቢ ስብሓን ወተዓላ ንበይኑ ገይሮም ከምልኽዎ፣ ብምስኡ ዝኾነ ይኹን ኣብ ትሕቲኡ ኣሎ ወይ እዚ ውላድ ናይ ረቢ ወይ ገለ ከይበልካ ካብዚ ኩሉ እዚ ርሒቕካ ንኣላህ ስብሓን ወተዓላ ንብሕቱ ከተምልኽ ነዚ ዕላማ እዚ ኢኻ ተኸሊቕካ ዘለኻ ማለት እዩ። ከምኡ እውን ክቡራት ኣሕዋት፣ ካብዛ ኣያ እዚኣ ድማ እንታይ ክንርዳእ ንኽእል? ኣነ ልኻልቅ ሁወ ለዚ የስተሒቁ ልዕባዳ። እቲ ክምለኽ ዘለዎ ዕባዳ ክትዓብዶ ዝግብኣካ ሁወ ልኻልቅ፣ ነቲ ዝኸለቐ ኢኻ ክተምልኽ ዘለካ ማለት እዩ። ዱና ገይሪሂ ሚማ ላ የኽሉቅ፣ እቲ ዘይፈጥር ከተምልኾ የብልካን ማለት እዩ። ወሊሃዛ እንተ ደኣ ርኢና ኣብ ሱረት ያሲን መበል 22 ኣያ፣ እቲ ሙእሚን ኣል ያሲን እንታይ ኢልዎም? ወማ ሊያ ላ ኣዕቡዱ ለዚ ፈጠረኒ ወኢለይህ ቱርጀዑን። ያዕኒ ኣለዚ ዩዕበድ ሁወ ለዚ ፈጠር፣ እቲ ዝኸለቀ፣ እቲ ዝፈጠረ ንሱ እዩ ክዕበድ ዝግብኦ ማለት እዩ። ኢዘን እንተ ደኣ ሓደ ሰብ ንዘይፈጠረ እንተ ደኣ የምልኽ ኣሎ፣ ኣብ ጌጋ ኣሎ ማለት እዩ። ፈጣሪኻ ሰማይን መሬትን ስብሓንሁ ወተዓላ ዝኸለቐ ንዑ ጥራሕ ከተምልኽ፣ ንዑ ጥራሕ ዒባዳ ክትገብር ከም ዘለካ እውን ኣብዚ ግልጺ ኮይኑ ይበርሃልና። ከምኡ እውን ኣብ ሱረት ዙኽሩፍ መበል 27 ኣያ ኢብራሂም እንታይ ኢሉ ንህዝቡ፣ ነብኡ እንታይ ኢልዎ? ወኢዝ ቃለ ኢብራሂሙ ሊኣቢሂ ወቀውሚሂ ኢነኒ በራኡ ሚማ ተዕቡዱን ኢለ ለዚ ፈጠረኒ። ብጀካ ነቲ ዝፈጠረኒ፣ ብጀካ ነቲ ዝኸለቐኒ ተዘይኮይኑ፣ እዚ ኩሉ እዚ ኣምልኾት ኢልኩም ንጎን ምሸትን ተምልኽዎም፣ ትግዝእዎም ዘለኹም ናይ ጌጋ እዮም። እዚኦም ክምለኹ ኣይግብኦምን እዩ። እቲ ክምለኽ ዝግብኦ፣ እቲ ዒባዳ ክግበረሉ ዝግብኦ ኣለዚ ፈጠር፣ እቲ ዝኸለቐ እዩ። ስለዚ ካብዚ ክንርድኦ ንኽእል፣ ከተምልኽ እንተ ደኣ ኮይንካ፣ ዒባዳ ክትገብር እንተ ደኣ ኮይንካ፣ ሊኻሊቅ ሰማዋት ወልኣርድ፣ ንዓኻ ኸሊቑ ደሎ፣ ኣጅናን ኸሊቑ ደሎ፣ ኩሉ ዓለም ኸሊቑ ደሎ ኣላህ ስብሓን ወተዓላ ንዑ ጥራሕ ኢኻ ክትግዛእ ዝግብኣካ ማለት እዩ። ከምኡ እውን ኣላሁ ዓዘ ወጀል ካብ ፍጡራቱ ገኒ እዩ፣ ካብ ፍጡራቱ ዝደልዮ የብሉን። ማ ኡሪዱ ሚንሁም ሚን ሪዝቅ ወማ ኡሪዱ ኣን ዩጥዕሙን ኢሉ። ካብኣቶም ወላ ሓንቲ ዝደልዮ ነገር የብሉን ኣላሁ ዓዘ ወጀል። ኢነ ላህ ሁወ ኣረዛቁ ዙል ቁወት ልመቲን። እዘን እምበኣረይ ንሱ እቲ ሓያል፣ ንሱ ሽሻይካ ዝህብ፣ ንሱ ርዝቅኻ ዝህብ እንተ ደኣ ኮይኑ ንዑ ጥራሕ ከተምልኽ እዩ ዘለካ ማለት እዩ። ከምኡ እውን እታ ካልኣይቲ ኣያ ኣብ ሱረት ነሕል መበል 36 ኣያ እትርከብ ኣላሁ ዓዘ ወጀል እንታይ ኢሉ? ወለቀድ በዓትና ፊ ኩሊ ኡመቲን ረሱላ። ንዝኾነት ትኹን ህዝቢ ስኒ ልኡኽ ልኢኽናሎም ኢና ኢሉ። እዞም ልኡኻት እዚኣቶም እንታይ እዮም ድብሉ ነይሮም? ናበይ እዮም ዝዕድሙ ነይሮም እንተ ደኣ ኢልካ፣ ኣን ዕቡዱ ላህ ወጅተኒቡ ጣጉት። ንሓደ ኣላህ ስብሓንሁ ወተዓላ ንዑ ጥራሕ ኣምልኹ፣ ካሊእ ኣይትገዝኡ። ኣላህ ስብሓን ወተዓላ እውን ንሱ እዩ ፈጣሪ፣ ንዑ ጥራሕ ኢኹም ከተምልኹ ዘለኩም። ኣን ዕቡዱ ላህ ወጅተኒቡ ጣጉት፣ ጣጉት ዒባዳ ሊገይሪላህ ካብኡ ርሓቑ ኢኹም ዝብል ዕላማ እዮም ተላኢኾም ነይሮም ኢሉ ኣላሁ ዓዘ ወጀል ኣብዛ ሱረት ናሕል ይገልጸልና ማለት እዩ። ኢዘን ኣነ ዳዕዋ ኢለ ተውሒድ ወናሂ ዓን ሽርክ ህያ ሙሂመት ጀሚዕ ሩሱል። ኩላቶም ረሱላት እንታይ ዕላማ ሒዞም እዮም መጺኦም እንተ ደኣ ኢልካ፣ ንተውሒድ እዮም መጺኦም። ምሽ ኢሉ ረቢ ስብሓን ወተዓላ፣ ወለቀድ በዓትና ፊ ኩሊ ኡማ ረሱላ ኣን ዕቡዱ ላህ ወጅተኒቡ ጣጉት። ንረብኹም ኣምልኹ፣ ካብ ጣዖት ድማ ረሓቑ ድብል ነዚኦም ተላኢኾም ዝመጹ ማለት እዮም። ወሊዛሊክ እንተ ደኣ ርኢና ኣብ ሱረት ኣልኣዕራፍ መበል 59 ኣያ፣ ኑሕ እንታይ ኢሉ? ያ ቀውሚ እዕቡዱ ላሃ ማ ለኩም ሚን ኢላሂን ገይሩ። ሁድ ከምኡ ኢሉ፣ ሳልሕ ከምኡ ኢሉ። እዚ ኣብ ሱረት ኣልኣዕራፍ ዘሎ ኣያት እንተ ደኣ ተደቡር ጌርካሉ፣ ተማዑን ጌርካሉስ፣ ለካ እዞም ኩሎም ነቢያት፣ እዞም ኩሎም ሩሱላት ኣላህ ስብሓን ወተዓላ ዝለኣኾም ስኒ ነዚ ዓላማ እዚ ምዃኑ እንታይ ይኾነልካ ማለት እዩ? ብሩህ ይኾነልካ ማለት እዩ። ኣን ዕቡዱ ላህ ወጅተኒቡ ጣጉት። ነዚኦም ተላኢኾም ማለት እዮም። ያ ቀውሚ اعبدوا الله ما لكم من إله غيره። መን ኣሎ ብጀካ ኣላህ ስብሓን ወተዓላስ ፈጣሪ ኣለኩም ድዩ? ዝኸለቐኩም ኣሎ ድዩ? ንዑ ጥራሕ እቲ ዒባዳ ዝግባእ ንኽብሉ ተላኢኾም ማለት እዮም። ኢዘን እቲ ሕክማ ኣላሁ ዓዘ ወጀል ጥበብ ዝገበሮ ንደቂ ሰባት መምርሒ ንኽህቡ ልኡኻት ዝለኣኾም ንምንታይ ምዃኑ ፈሊጥና። هي الدعوة إلى التوحيد፣ ናብ ተውሒድ ንኽዕድሙ፣ والنهي عن الشرك፣ ካብ ሽርክ ተጠንቀቑ ንኽብሉ፣ ነዚ ዕላማ እዚ እዩ ረቡና ዓዘ ወጀል ልኢኽዎም ማለት እዩ። ከምኡ እውን ብሓደ ሸነኽ ድማ ካብዛ ኣያ እዚኣ ዓቢ ዓቢ ፋኢዳ ክንረክብ ንኽእል ማለት እዩ። أن دين الأنبياء واحد፣ ዲን ናይ ነቢያት ሓደ እዩ፣ ኣይፈላለይን እዩ። ኣብ ምንታይ ደኣ ይፈላለይ እንተ ደኣ ኢልና፣ ኣብ ሸሪዓ ሙምኪን ንኹሉ ሸሪዓ ነናቱ ኣለዎ ማለት እዩ፣ ሕግታት ነናቱ ኣለዎ። እቲኦም ድጸምዎ ዝነበሩ ኡመት መሓመድ ድጸምዎ ክፍለ ይኽእል፣ እቲኦም ድሰግድዎ ዝነበሩ ካሊእ ህዝቢ ድሰግድዎ ዝነበሩ ክፍለ ይኽእል። ኣማ ኣብ ጉዳይ ናይ ዓቂዳ፣ ኣብ ጉዳይ ናይ ተውሒድ ተኾይኑ ክፈላለዩ ይክእሉን እዮም፣ ክፈላለዩ ከኣ ኣይክእሉን እዮም። ምኽንያቱ እቲ ፈጣሪ ሰማይን መሬትን ዝፈጠረ خالق السماوات والأرض هو الله عز وجل። ስለዚ ኣብ እምነት፣ ኣብ ዓቂዳ دين الأنبياء هو واحد፣ ወላ ሓንቲ ፍልልይ የብሉን። هو إخلاص العبادة لله፣ ንኣላህ ጥራሕ ተገዝኡ ዝብል ዕላማ ንዑ እዮም መጺኦም ማለት እዮም። ከምኡ እውን ፋኢዳ ክንረኽቦ ንኽእል እንተሃለወ ካብዛ ሱረት ናሕል እንታይ እዩ ተባሂሉ? أن الرسالة عمت كل الأمم። رسالة الله عز وجل ናብ ኩሉ ኡማ ዓብሊሉ እዩ፣ በጺሑ እዩ ማለት እዩ። ዘይበጽሖም መልእኽተኛ የለን። وقامت الحجة على كل العباد፣ ንኹሎም ዒባድ፣ ንኹሎም ፍጡራት ነቢ ዘይተለኣኾም፣ መልእኽተኛ ዘይተለኣኾም የለን። ስለዚ ኣላሁ ዓዘ ወጀል ረሒም ምዃኑ፣ ኣላሁ ዓዘ ወጀል ርህሩህ ምዃኑ። ምኽንያቱ ሰማይን መሬትን ጸሓይን ከዋኽብትን ፍጡራትን ርኢኻ ፈጣሪ ከም ዘሎ ክትፈልጥ ትኽእል ኢኻ። ግን ኣላሁ ዓዘ ወጀል እቲ ሰማይን መሬትን ዝፈጠረሲ እንታይ እዩ ዝደሊ? በየናይ መምርሒ ክትምርሖ ኣለካ? ነዚ ዘብርሁ ልኡኻት ተላኢኾም ማለት እዮም። ከምኡ ድማ ሽርኪ ሓደገኛ ስለ ዝኾነ፣ ጽባሕ ንግሆ ኣብ ሓዊ ጀሃነም ክጠብሰካ ወይ ድማ ከእትወካ ስለ ዝኽእል፣ ካብዚ ያዕኒ ኣብዚ ጉዳይ እዚ ንኸይወድቁ ኣላሁ ስብሓነ ወተዓላ እዞም ልኡኻት እዚኣቶም ልኢኽዎም ማለት እዩ። ብሓደ ወገን እውን ክቡራት ኣሕዋት፣ ዓብይ ነገር ክንመሃሮ ንኽእል ካብዛ ሱረት ናሕል ደላ ولقد بعثنا في كل أمة رسولا እትብል፣ عظم شأن التوحيد፣ ጉዳይ ናይ ተውሒድ ዓብይ ምዃኑ፣ ኣገዳሲ ምዃኑ፣ وأنه واجب على جميع الأمم። ምኽንያቱ እዞም ኩሎም ነቢያት ካብ ነቢላህ ኑሕ ጀሚርካ ክሳብ ኣነቢ ዓለይሂ ሰላቱ ወሰላም እዚ ክንደይ እዮም ሓሊፎም ደለዉ ረሱላት? ኩላቶም ድማ ሓንቲ ዕላማ ሒዞም ክመጹ፣ ንተውሒድ ኢሎም ሒዞም ተበጊሶም ክመጹ እንከለዉ፣ እምበኣር ጉዳይ ናይ ተውሒድ ዓብይ ምዃኑ፣ ዓብይ እንተ ደኣ ኮይኑ ድማ ንሕና ክንግደሰሉ ኣለና። ዳዕዋ ክንገብር ከለና ዳዕዋና ኣብ ተውሒድ ዝተመርኮሰ ክኸውን ኣለዎ። ንደቅና፣ ንንስትና፣ ንኹሉ ከነፍልጦ ዘለና ጉዳይ፣ ጉዳይ ናይ ተውሒድ ምዃኑ ይበርሃልና ማለት እዩ። እዚ ጉዳይ እዚ واجب على جميع الأمم እዩ። ጥራይ ንኡመት መሓመድ ደይኮነ፣ ላ፣ ንኹሎም ኡመም እዚ ጉዳይ ናይ ተውሒድ ግዴታ እዩ ማለት እዩ። እንተ ደኣ ተውሒድ ዘይብሉ ኮይኑ ሓደ ሰብ ብምንም ተኣምር ብዝኾነ ይኹን ዕድል የብሉን ንጀና ክኣቱ። ንጀና ንኽኣቱ ሓደ ሰብ እንታይ ክህልዎ ኣለዎ? መጀመርያ ካብቲ ከማልኦ ዘለዎ ሽሩጥ እንታይ እዩ ተተባሂሉ? ሙዋሒድ ክኸውን ኣለዎ። ብድሕሪኡ ኣዕማል ሳሊሓ። እዚ ተውሒድ እዚ ናይ ግድን ክጸሪ ዘለዎ፣ ዝኾነ ይኹን ክነኽኦ የብሉን ንተውሒድካ ማለት እዩ። እንተ ደኣ ነኺእዎ ወይ ድማ ኣብ ሽርክ እንተ ደኣ ወዲቕካ፣ ካብቲ ነቢያት ሒዞሞ ዝመጹ ካብኡ ትእለይ ኣለኻ ማለት እዩ። ካብኡ ተተኣሊኻ ድማ መንገዲ ናይ ጀና ገዲፍካዮ ማለት እዩ። መንገዲ ናይ ጀና ኣብ ምንታይ እዩ ዘሎ ማለት እዩ? ኣብ ተውሒድ እዩ ዘሎ ማለት እዩ። ከምኡ እውን في الآية ما في لا إله إلا الله من النفي والإثبات። እዛ لا إله إلا الله محمد رسول الله ትብል نفي والإثبات ኣለዎ። ኡሉህያ ዝበሃል ወይ ኣምልኾት ዝበሃል ማንም ዝግብኦ የለን إلا الله ኢኻ ትብል ዘለኻ። لا إله ክምለኽ፣ ዒባዳ ክግበረሉ፣ ክትምርከኸሉ፣ ዙል ክትገብረሉ ዝግባእ የለን፣ ኣይፍቀድን እዩ ንማንም። ኢላህ ዝበሃል የለን إلا الله عز وجل፣ ብጀካ ሓደ ረቢ ኢልካ ተረጋግጽ ኣለኻ ማለት እዩ። إذن እታ لا إله إلا الله ምንጻግን ምርግጋጽን ድሓዘት ምዃና፣ لا إله إلا الله ትብል ኣለኻ ማለት እዩ። إذن ካብዛ ኣያ እዚኣ ብዙሕ ፈዋኢድ ክንረኽቦ ንኽእል ኣሎ ማለት እዩ። እቲ ግዜ ናይ ሓጺር ናይ 10 ደቂቕ ናይ 15 ደቂቕ ስለ ንገብሮ ዘለና ኣብዚ ከዕርፍ እየ ማለት እዩ። ድሕሪ ቁሩብ እውን ተመሊስና ጉዳይ ናይ ተውሒድ ብዝያዳ ክንትንትን ኢና ማለት እዩ። وأسأل الله تعالى بمنه وكرمه أن يجعلنا مفاتيح للخير مغاليق للشر وأن يوفقنا لما يحبه ويرضاه وصلى الله وسلم على نبينا محمد.